أبزقنيات زي كابتاب كيناتن تميتن بدحرتن دنقرنان بسدتن ممزبالن اتساقن اتحققن زلا تجراي زي تسمع عقود نبوزحات دنجيت اللهم قتلت نفسي كابز تفردومنا عد ملك إسرات نتقاوت يوم زبل نأزن زغبت زينا قتلتي اتا ملح اتبل قطان ملك اعتزودو كاب بيت فرد توسين اللهم زقاتو وبيت هنصت بر تخفيت اللهم وص يوم كيدوم زبل زينا اتا مسكنيتي سريحات تبلع طواريت غزان عبي حسابان زودو اب غدناتات مقلن اب قطر برهان صحي سطيحوم زخدو امو سطيحوم كم زخدو دما اب مغابا يسترغاغص اللهم غدامات اب لعلت زفسس نصح دم زودو كسغمو تفقدو اللهم زبل زينا ولا كوا تግራይ كاب قرب اوان نابزي بوليتيكاو برت زتترأس مفرحي حغان سرعتان ولق سبات زوننو مسغي هيوت نفس وكف زيغا ابدليتن فقادن حدا كادرزو سنلو سيول ناب مخان انت تسغاغره كمز زبلن عينو زفتت فرود سب ناصاي خنا مبالز تسغاغره بحدا ጫፉ ጭካነን بحدا ጫፉ ስድነት ዝገተረ ኩነታት ክስማዕ ኢልካ ምሕሳብ ግን ንብዙሓት ዝኸበደ ኮይኑሎም ድሕሪ እታ ክልተ ግዜ ዝተቀትለት ዘውዱ መን እዩ ትግራይ ዓደ እያ ኸበል ድሕሪ እታ ምስሕል ማ ዝተቀጠፈት ዘውዱ መን እዩ ትግራይ ዓደ ሕግን ስርዓትን ያ ኸበል ድሕሪ እታ ቀቲልካውን ከም ድላይካ መንባር ከም ዝከኣል ዓዊላት ትዛረብ ዘላ ትግራይ መን እዩ ብታሪኽን ብተስፋን እዛ ዓዲ ክኾርዕን ክትስፈውን ነዚ እውን እምበኣር ሕዚ ዜና መፍታሕ እቶም ቀተልቲ ዘውዱ ምስተነግረ ልብ ዘለዎ ዝሓስብ ርእሲ ዘለዎ ኩሉ መንባሩ ክሳብ ዝጸልእ በቲ ኩነታት ዝጓሃየ ነዚ እውን እዩ ብዙሓት ጸሊም ሰሙን ዝብል ሃሽታግ ከፊቶም ነቲ ኣብ ልዕሊ ዘውዱ ዘጋጠመ ካልኣይ ሞት ንምቅዋም ፈተነታት ዝተኻየደን ዝካየድ ዘሎን ቀተልቲ ዘውዱ ግን ዋላ ሓደ ነገር ከይበሉ እዚ ትንታነ እዚ ክሳብ ዝሰናዳ ስሩዕ መብሪ ይኹን ነቲ ዘሎ ተቃውሞ ዝኸውን ግብረ መልሲ ከይሃቡ ይቕጽሉ ኣለዉ እዞም ዘበትን ብሄራዊ ብርሰት ኣብ ዝብል ጭርሖ ተሸኺሎም እንድዖም ክሳብ ዝልወዝ ጭርሑ ዘለዉ ወገናት እንድዖም እንግዳዕ ሓቂ ይኮነን ከምኡ ስለ ዘይኮነ ድማ ቀተልቲ ዘውዱ በር ቤት ህንጸት ተኸፊትሎም እናፋጸዩን ትስደዱ ክህመ ይበሎን እዞም ሕዚ እውን ካልእ ዝርኩናት ወሊዖም ካብቲ ጆኖሳይዳዊ ኩናት ብሕንጢጥ ዝተረፉ መናእሰይ ከወድኡ ህርጊድ ዝብሉ ዘለዉ ክሳብ ሕዚ ኣብ ጽዕጽዕ ኣኼባታት ኣለዉ እዘን ኣኼባታት እዚአን ግን ጉዳይ ዘውዱን ዘውድታትን ኣልዒለን እንትዝትያን ኣቶም ሰባት ይኽፈኣልና እኮ ዘሎ እንትብላን ኣይተሰምዓን መራሒ እዚ ሕዚ ኣብ ትግራይ ተፈጢሩ ዘሎ ከተማታትና ብቐትሩ ዘጸልመተ ቁሸታትና ብቐትሩ እንዳሓዘን ዝገበረ ኩነታት ዝኾነ ደብረጽዮን ገብረ ሚካኤል ዳርጋ ንኹሉ ክፍሊ ሕብረተሰብ እናረኸበ ህዝቢ ትግራይ ከመይ ሓያል ምዃኑ ምስ ኢሳያስ ምዕራፍ ከመይ ኣዋጻይ ምዃኑ አብይ አሕመድ ከመይ ዝተደኸመ ምዃኑ ጎረሩ ክሳብ ዝነቅዕ እንትዛረብ ይስማዕ ኣሎ ኣብዘን መደረታቱ ዚአን ጉብዝና ዘውዱ ቅጅለ ይበሎን ንእስነት ዘውዱ ሕልው ይበሎን ራእይን ሕልምን ዘውዱ ትዝ ይበሎን ሰብ ዝኣክል ፍጡር ኣብ ኣደባባይ ብመኪና ገጩ ዝኸደሰብ ናጻናይ ዝበለ ስርዓት መራሒ ምዃኑ ፈጺሞ ይዝክሮን ደብረጽዮን ምሕሳበይ ይኽእልን ዝበሃል ተደጋጊሙ ዝተዘረበ ዘረባ እቲ ዝነኣሰ መለኪዑ ምዃኑ ዘረድእ ሓቂ እታ ንጹህ ደም ዘውዱ ዝወሓዘላ ከተማ መቐለ ሕዝውን ንዓይ ከም መራሒ ኣያ እትወስድ ኢሉ محسابو እዩ ደብረጽዮን ገብረ ሚካኤል ወይ ረጉድ ቆርበት ወይ ዘይሐስብ ርእስ ኣለዎ እምበር ነቲ ብውሕድ ደም ዘውዱ ጉሂው ዝደነነ ህዝቢ ኮንደኾን ሓደ ውሉድ ሂቡ ዝፋነይ ክሕልወለይ ብዝብል ናይ ሓጢያተኛ ቀዋም ህዝቢ ትግራይ ከመይ ሓያል ምዃኑ ክዛረብ ጎረሩ ኣይምነቃን ወየ መራሒ ውዝፍ ድዩ ግሉፍ መንግስቲ ዝኾነ በዓል ክባር ኮምፒውተር ደብረጽዮን ገብረ ሚካኤል ንትግራይ ከም ሓንቲ ንናቱ ስልጣን ዝተፈጥረት ካምፓኒ እዩ ዝሓስባ ማለት ደኣ እምበር ትንፋስ ዘውዱ ኣብ ኣደባባያት መቐለ እዊ እናበለት ምስ ኢሳያስ ምዕራፍ ከመይ ኣዋጻይ ምዃኑ ክዛረብ ካብ ፕሮፌሰር ክንፋብራ ክሳብ ኣበበ ረኣያ ካብ ሓደ ገባራይ ክሳብ መራሒ ጦር ኣኪቡ ዓገገይ መበለን እዚ ወዲ እዚ ሚዛን ሲኢኑ መምዝዛን ወዲኡ ኣኺሎ ብቅዕሎ ማለት ይምበር ደም ዘውዱ ኣብ ኢድካ ሒዝካ ወዱ ከፍትሕ ማንም ዘይሓቶ መራሒ ሰራዊት ኣብ ትሕቴኻ ጌርካ ቀታላይ ካብ ቤት ማእሰርቲ ዘፍትሕ ፖለቲካዊ ኩነታት ሓቆይፍካ አብይ አሕመድ ከመይ ዝተዳኸመ ምዃኑ ስርዓት ብልጽግና ከመይ ነውርን ዘይፈልጥ ምዃኑ ምክልኻል ሰራዊት ኢትዮጵያ ከመይ ዓምባኽ ሰራዊት ምዃኑ ኩናት እንተተጀሚሩ ከመይ ኣብ 4 ኪሎ ኣቲኻ ታሪኽ ምቕያር ዝከኣል ምዃኑ ንምዝራብ እዚ ኩሉ እዋን ኣጥፊእኻ ኣብ ኣኼባይ ምነበርካን መንግስቲ ብልጽግና ኣብ ትግራይ ጆኖሳይድ ፈጺሙ እዩ ገበን ጆኖሳይድ አብይ አሕመድ እውን ብዝምልከቶም ኣካላት ተጻሪ ግቡእ ፍርዲ ክወሃቦ ዝግባእ ጉዳይ እዩ በዓል ዘውዱ ኣብ ኣደባባይ ዝቀተላሉ ቀተልተን ድማ ንዝኾነ ሰብ ዘደንገጸ መገዲ ተፈቲሖም ኣብ ዝልቀቕሉ ኩነታት ኮይንካ ደንበ መሪጽካ ምሕሽካር ነቲ ሓደ ደጊፍካ ነቲ ካልእ ንምምልኻዕ ምፍታን ናይ ዕሪ ዝወረደ ስብእና መግለጽ እዩ ደም ዘውዱ ዓፍዓፍ እናበለ ትንፋስ ዘውዱ ዕረፍት ሕዝራኤ እናበለ ዕጻ ብዙሓት ደቂ ኣንስትዮ ትግራይ እዛ ንሪኣ ዘለና ጉድን መከራን ምዃና ዕሪ ግልጽ እናኾነ ሕዚ ደንበ መሪጽካ ምሕሽካር ነቲ ሓደ ደጊፍካ ነቲ ካልእ ንምምልኻዕ ምፍታን ናይ ዕሪዮም ዝወረዱ ሰባትን ትካላትን ሕርያ እዩ እንተኾነ ንዘውዱ ክልተ ግዜ ዝቀተለ መሪሕነትን ስርዓትን ትግራይ ምቅላሕ ድማ ኣካልቲ ኣብ ትግራይ ክፍጠር ዝድለ ናይ ፍትሕ መድረኽ እዩ
ትግራይ ዓደይ ክትብላ እተሰከፍ ሕጋን ስርዓታን ንጹህ ሰብ ክበልዕ ዝተሓንጸጸት ትመስል መፍርሒት ዓድና ምዃና ምስግጋራ ሓደን ዓብይን ምልክታ ቅትለት ዘውዱን ነፃ ምልቃ ቀተልታን እዩ ክቡራትን ክቡራንን ኣብ ጉዳይ ፍትሒ ኣብ ዛዕባ ናይ ሕጊ ልዕልነትን ተሓታትነትን መን እንታይ ኢሉ ዝብል ክነቕርበልኩም እሞ ነታ ብሰንኪ ስንኩል መሪሕነትን ዝመረተ ስርዓትን ክልተ ግዜ ዝተቐትለት ዘውዱ እናዘከርና ክንሰናበት ማርቲን ሉተር ኪንግ ጁኒየር ሓደ ካብቶም ኣብ ዛዕውዱ ዝፍለጡ ልሂቃን ዓለምና እዩ ንሱ ምዚ ናይ ዘውዱ ክልተ ሞት ዝዛመድ ፍሉጥ ኣባህል ኣለዎ ኣብ ዝኾነ ቦታ ዘሎ ምጉዳል ፍትሒ ኣብ ኩሉ ቦታ ንዘሎ ፍትሒ ሓደ እዩ ይብል ማርቲን injustice anywhere is a threat to justice everywhere ምጉዳል ፍትሒ ዘውዱ ኣብ ዘውዱ ዘብቅዕ ዘይምዃኑ እዩ ዝነግረና ዘውዱ ሓንቲ ሰብ ዘይምዃና ዝበፅሓ ጸገም እውን ጸገም ሓንቲ ውልቀ ሰብ ዘይምዃኑ ብዝግባእ የመላኽት ሮማዊ ፈላስፋ ማርቲኩለር ብወገኑ እቲ we are made free in order that we may be free ዝብል ኣባህልኡ ሰባት ከመይ ናጻ ኮይና ከም ተፈጠርናን ሕጊ ድማ ናጽነትና ንምዕቃብን ንምልማዓን ከም ተሰርሐ እዩ ዘምህር ወዲ ኮሎኔል ወዲ ጀነራል እንትትኮን ተፈጥራዊ ናጽነትካ እንኮላይ ሞትካ ዓቐን እንትወጾ ካብ ዘውዱ ትምሃር እዞም መራሕቲ እዚኦም ሰብ ልዕሊ ሕገብ ዝኾነላ ቅጽበት ዓዲ ከመይ ከም ትፈርስ ካብ ዘውዱ ጥራይ ዘይኮነስ ካብ ብዙሓት ዘውድታት ምምሃር ምኽኣሉ ነይሮም ፍሉጥ መራሒ ዊንስተን ቸርችል ተሓታትነት ዋጋ ናጽነት እዩ ዝብል ቃሉ ካብቶም ኣብ ናይ ክብሪ ዙፋን ኮፍ ኢሉ ክነብር ዝገብርዎ ሓሳባት እዩ accountability is the price of freedom ይብል ሓቂ እዩ እዞም ሕዚ ናጻ ተለቂቆም ዝበሃሉ ዘለው ቀተልቲ ዘውዱ ናጻ ዝተለቀቁ ክመስሎም ይኽእሉ እዮም እንተኾነ እቲ ዓፍዓፍ ዝብል ደም ንጽህቲ ዘውዱ ዘድቅሶም ኣይኮነን እታ ፍትሒ ደልያ እዊት ትብል ትንፋስ ዘውዱ ካብ ቤት ማእሰርቲ ኣይተድሕኖምን ግዜን ኩነታትን ተበሊጹ ነዞም ቀተልቲ ናጻ ክገብር ዝተንቀሳቀሰ ቤተ ዘመድ ይኹን ናይ ፍትሒ ኣካል ዘውዱ ናብ እንዳጫጉላ ከም ዘይከደት ይፈልጥ እዩ ናጽነት ናይዞም ቀተልቲ ኣብ ዝተፈረዶም ቅጽዓት ዝምስረት መንባሩ ንደብረ ጽዮንን ናይ ደብረ ጽዮን ትግራይን ከመይ ክተረድኦም ትኽእል ፍትሒ ንዘውዱ ፍትሒ ንትግራይ